ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ብቆጻጽራ ሃገርና ሰዓት 9 ኣኺሉ ሎሚ ሰንበት 10 ጥቅምቲ ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ኤርትራውያን ነበርቲ ሕቡራት ኢማራት ዓረብ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ንኡስ ዞባ ጎልጅ ኩነታት ዘራእቲ ጽቡቕ ከም ዘሎ ጨንፈር ሚኒስትሪ ሕርሻ ገሊጾም። ኣብ ዜናታት ወጻኢ፣ ኣሜሪካ ውሽጣዊ ጉዳያት ኣፍጋኒስታን ምትእትታው ክትገብር ከም ዘይፍቅድ ጣሊባን ሓቢሩ። ኣብ ሩስያ ብዘጋጠመ ሓደጋ ምውዳቕ ነፋሪት ብውሕዱ 16 ሰባት መይቶም። ስነ ህይወታዊ ብዙሕነት ብደረጃ ዓለም ኣዝዩ ከም ዘንቆልቆለ ተገሊጹ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም እቶም ክልተ ኣብ ኣስመራ፣ ሓደ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ወዲ 64 ዓመት ዜጋ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6744 በጺሑ ኣሎ። 6669 ካብዚኦም ሓውዮም ዝተፋነዉ፣ 43 ብሞት ዝተፈለዩ፣ 32 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ጥቅምቲ 2021። ናብ ካልእ ዜና ምስ ንሰግር፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ንኤርትራውያን ነበርቲ ሕቡራት ኢማራት ዓረብ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ኣካይዱ። ብ8 ጥቅምቲ ኣብ ዝተኻየደ ሰሚናር ኣቶ ሓጎስ ድሕነታዊ፣ ልምዓታዊ፣ ፖለቲካዊ፣ ዲፕሎማስያውን ዜናውን መደባት መኸተ ብመንጽር ኣብ ከባቢናን ዓለምን ዘሎ ምዕባለታት ዝነጽርን ዘማእዝንን ሰፊሕ መብርሂ ሂቡ። ሰላምን ቅሳነትን ዝሰፈኖ ውሑስ ጎደቦ ንምርግጋጽ፣ መንግስቲ ኤርትራ ምስ ናይ ሰላም መሻርኽቱ ብምዃን ንናይ ሓባር ረብሓን ሽርክነትን ይሰርሕ ከም ዘሎ ዝገለጸ ኣቶ ሓጎስ፣ ኣብ ወጻኢ ዝነብሩ ዜጋታት ውዳቤታቶም ብምሕያልን ንቕሓቶም ብምብራኽን ተረኦም መኸተኦምን ከዕዝዙ መድረኽ ዝጠልቦ ሃገራዊ ዕማም ከም ዝኾነ ኣስሚሩሉ። ኣብ መወዳእታ ኣቶ ሓጎስ ካብ ተሳተፍቲ ንዘቕረበ ሕቶታት መሊሱ። ኣብ ንኡስ ዞባ ጎልጅ ሎሚ ዓመት ክራማት ኣብ ወርሒ ሰነ ጽቡቕ ዝጀመረ ዝናብ ኣብ ወርሓት ሓምለን ነሓሰን ከምቲ ትጽቢት ዝተገብረሉ እኳ እንተዘይቀጸለ፣ ዘራእቲ ካብ ካልኣይ ሰሙን ወርሒ መስከረም ሓሓሊፉ ብዝቕጽል ዘሎ ዝናብ ተሓጊዙ ጽቡቕ ከም ዘሎ ተገሊጹ። ወኪል ኤሪና ኣካል መብራቱን ዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ሎብ ዘበን ክራማት ኣብ ንኡስ ዞባ ጎልጅ ኣብ 93,450 ሄክታር ዝተዘርአ መሸላ፣ ብልቱግን ስምስምን ኣብ ደረጃ ምእጓም፣ ምውላድን ምዕንባብን ከም ዝበጽሐ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ሓቢሩ። ሓላፊ ቤት ጽሕፈት ኣቶ ገብረሂወት በየነ ንኤሪና ኣብ ዝሃቦ ሓበሬታ፣ ኣብ እዋን ማሕረስ ብመንግስቲ ዝተዋፈራ ትራክተራት ኣብ ኣሳልጦ ስራሕን ርትዓውነት ክፍሊትን ልዑል እጃም ከም ዝነበረን ብምጥቃስ፣ ሓረስቶት ከይተጸገሙ ኣብ እዋኑ ክሓርሱ ከም ዝበቕዑ፣ እዚ ድማ ኣብቲ ዝሰዓበ መስርሓት ማሕረስ ልዑል ኣስተዋጽኦ ከም ዝገበረ ገሊጹ። እቲ ዝበዝሐ መሸላ ኮይኑ ዳርጋ 62,000 ከባቢ፣ ስምስም 17,000፣ ብልቱግ ኣስታት 8,000 ከባቢ ሓሪስና ማለት እዩ። ኣብዚ ሕጂ እቲ ኣበርክቶ ናይ ትራክተራት ክንርኢ ከለና፣ ትራክተራት ናይ መንግስቲ ኣዝዩ ዓብዪ ጽልዋ ኣብ ማሕረስ ገይረን። ምኽንያቱ እቲ መንግስቲ ብድጎማ ነቲ ዝነበረ ዋጋ ካብቲ ዝሓለፈ ዓመት 300 ንሰዓት ዝነበረ ካብኡ ንታሕቲ ንሰዓት ብ150 ስለ ዝገበሮ፣ ኣዝዩ ውጽኢታዊ ነተን ትራክተራት ናይ ግሊ ብትሑት ናህሪ ከም ዝሓርሳ ገይርወን ማለት እዩ። ሕጂ እተን ናይ ግሊ ብ500፣ ብ400 ክሓርሳ ከለዋ ክሳብ 600 ማለት ካብ 500 ክሳብ 600 ክሓርሳ ከለዋ፣ እተን ናይ መንግስቲ ግን ንሰዓት ብሕሳብ 100 ንሰዓት ይሓርሳ ነይረን ማለት እዩ። ንዝርግሐን መጠንን ዝናብ ብዝምልከት ድማ ወርሒ ሰነ ጽቡቕ ዝጀመረ ዝናብ ኣብ ወርሓት ሓምለን ነሓሰን ከምቲ ትጽቢት ዝተገበረሉ ብዘይምቕጻሉ ኣብ ዕቤት ዘራእቲ ኣሉታዊ ጽልዋ ከም ዝነበሮ፣ እንተኾነ ኣብ ካልኣይ ሰሙን ወርሒ መስከረም ሓሓሊፉ ዝቕጽል ዘሎ ዝናብ ወሳኒ ተራ ከም ዘለዎ ኣፍሊጡ። ለዘበን ክራማት ሓላፍ ዘላፍ እዩ። ምኽንያቱ ኣብ ወርሒ 6 ጽቡቕ ጀሚሩ ኣብ ወርሒ 7 ዝነበረ ዝናብ ግን እቲ ዘርኢ ምስ ተዘርአ እቲ ናይ ምዕባይ ተኽእሎ ኣዝዩ ድሩት ነይሩ። ምኽንያቱ ግዜ ተበሊዑ እቲ ማይ ሓላፍ ዘላፍ ነይሩ ኣብ ኩሉ ንኡስ ዞባና ብሓፈሻኡ ክንሪኦ ከለና ማለት እዩ። እዚ ከይኣክል ኣብኡ ከሎ እዚ ወርሒ 7 ከምኡ ኢሉ ከይዱ እቲ እኽሊ ግን ተጻዋርነት ኣጥርዮ ዝኾነ ጸገም ብዘይምምጻእ እቲ ናይ ምቑሊ ደረጃ ኣብ ጽቡቕ በጺሑ ማለት እዩ። ኣብ ወርሒ 8 ማይ ክመጽእ ትጽቢት እንዳገበርናሉ ወርሒ 8 ከማን ተዛማዲ ካብቲ ናይ ወርሒ 7 ዝነበረ ዝኸፍአ ኮይኑ ማለት እዩ። ሓላፍ ዘላፍ ምዕሩይ ዘይኮነ ዝናብ ስለ ዝነበረ እቲ እኽሊ ኣብዚ ክንሪኦ ከለና ዘሐጉስ ኣይነበረን ማለት እዩ። ብፍላይ ድማ ኣብ ወርሒ 9 ኣብ ደረጃ ጉስያ ምስ በጽሐ እቶም ሓረስቶት ነዚ ኩሉ ጸገማት ኣብ ግምት ብምእታው እቲ ክግበር ዝግብኦ ነገራት እንዳገበሩ ነቲ እኽሊ ወላ ማይ ኣይህረም ተጎስዩ ኣብዚ ናይ ወርሒ 9 ሰለስተ ማይ ጽቡቕ ስለ ዝሃረመ እዚ ሕጂ ኣብ ጽቡቕ ኩነታት ኣሎና ማለት እዩ። ብመሰል ተጠቃምነትን ንግዳዊ ሕርሻን ኣብቲ ንኡስ ዞባ ዝነጥፉ ሓረስቶት በብግዜኡ ብዝድልብዎ ዘለዉ ተመክሮን ብቕዓትን ኣብ ኣተሓሕዛ ግራውቶም ኮነ ኣብ ምትሕልላፍ እዋናዊ ሓበሬታ ንኡዳት ምዃኖም ዝጠቐሰ ኣቶ ገብረሂወት፣ ኣብ ወቕቲ ሓጋይ ዝካየድ ንጥፈታት ምዕቃብ ማይን ሓመድን ክሕየል ኣዘኻኺሩ። ኣብ መወዳእታ ድማ ዘራእቲ መስርሑ ወዲኡ ናብ ቆፎ ክሳብ ዝኣቱ ሓረስቶት ምክትታሎም ከሐይሉ፣ ዝኾነ ፍሉይ ተርእዮ ናይ ባልዕ ምስ ዘጋጥም ከኣ ብዝቐልጠፈ ንዝምልከቶ ኣካል ክሕብሩ ጸዊዑ። ኣብዛ ሰዓት እዚኣ ብፍላይ ንኩሎም ሓረስቶት ግራት ዘሪእና ዘይኮነስ፣ ኣብዛ ሰዓት እዚኣ ኩሉ ዓይነት ተጻብኦታት ናይ ባልዓት ዝረኣየሉ ወቕቲ ስለ ዝኾነ፣ ሓረስታይ ኣብ ከምዚ ናይ ማይ ጥራይ ዘይኮነ ናይ ባልዓት ተርእዮታት ገለገለ ይረአ ስለ ዘሎ፣ ኩሉ እቲ ዝምልከቶ ኣካል እቲ ግራቱ ክሳብ እታ ናይ መወዳእታ ግዜ ኣፍርያ ትበጽሓላ ክከታተል ክኽእል ኣለዎ ኣነ ዝብል ብወገነይ። ምኽንያቱ ዘሪኤ ዘይኮንካ ዘሪኤ ኣብቂለ ኣቢልካ ኣብ ፍረ ክሳብ ትበጽሕ ግራቱ ክሳብ እታ ናይ መወዳእታ ሰዓት ክከታተል ኣለዎ። ኣብ ደቡባዊ ምዕራብ ዞባ ጋሽ ባርካ ዝርከብ ንኡስ ዞባ ጎልጅ ኣብ 16 ምምሕዳራት ከባቢ ልዕሊ 120,000 ህዝቢ ኣለዎ። ኣብ ባጽዕ ንቕሓት መንእሰያት ኣብ ዝድህሰሱን ዘይድህሰሱን ባህላዊ ውርሻታት ንምብራኽ ዝዓለመ ኣስተምህሮ ብ8 ጥቅምቲ ንኣባላት ውዳበ መንእሰያት ሰራሕተኛታት ተዋሂቡ። እቲ ብሃማመተ ዞባ ሰሜናዊ ቀይሕ ባሕሪ ተወዲቡ ብመንእሰያት ኣባላት ክፍሊ ባህልን ስፖርትን ናይቲ ዞባ ዝተዋህበ ኣስተምህሮ ኣብ ተራ ባህላዊ ውርሻታት ኣብ ምህናጽ ሃገራዊ መንነት ዘተኮረ እዩ። ኣብታ ኣስተምህሮ ኣብ ዝተፈላለዩ ከባቢታት ናይቲ ዞባ ዝርከብ ጸጋታት ባህላዊ ውርሻታትን ዘለዎ ደረጃን ከምኡ እውን ንምዕቃቡን ንምስናዱን ዝተኻየደ ኣፈናዊ መጽናዕትታት ዝምልከት ዝርዝራዊ መብርሂ ቀሪቡ። እቲ ዞባ ሽዱሽተ ብሄራት ዝሓቖፈ ብምዃኑ ንመርዓ፣ ጅግንነት፣ ጉስነት፣ ሓዘንን ካልእን ዝገልጽ ያታዊ ደርፍታትን ትልሂታትን ከምኡ እውን ኣልባሳትን ሕግታት እንዳባን ከም ዘሎ ዝጠቐሱ ሞያውያን፣ እዚ ባህላዊ ጸጋታት መግለጺ መንነትናን ክብርታትናን ስለ ዝኾነ፣ ብግቡእ ተዓቂቡ ካብ ወለዶ ናብ ወለዶ ምእንቲ ክሰጋገር፣ መንእሰያት ክፈልጥዎን ክሕበኑሉን ከም ዝግባእ ኣገንዚቦም። ዛጊድ ኣብ ዶጎሊ፣ ዓብዱር፣ ኣዱሊስ፣ ዳህላክ፣ ቅሩራ፣ ቡያ፣ ናፋ፣ እንጌዔላን ካልኦት ቦታታትን ሓያሎ ክጭበጡ ዝኽእሉ ባህላዊ ውርሻታት ተረኺቦም ከም ዘለዉን ዓለም ለኻዊ ኣገዳስነቶም ልዑል ምዃኑን ብምሕባር ድማ፣ ገለ ቅርስታት ብሰብን እንስሳታትን ክወርድ ካብ ዝኽእል ሓደጋ ንኽድሕኑ ኣብ ኣተሓሕዝኦም ልዑል ጥንቃቐን ጽኑዕ ሓለዋን ከም ዘድሊ ኣረዲኦም። ተሳተፍቲ ብወገኖም ባህላዊ ውርሻታት ካብ ብርሰት ክሕለወሉ ዝኽእል መንገዲ ክናደ ዝግበሩ መጽናዕትታት ድማ ክሰፍሑን ክዓምቁን ተላብዮም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ኣሚነ ከተማ ኣብ ዝሃቦ መዛዘሚ ቃል፣ እቲ ኣስተምህሮ ኣዝዩ ኣገዳሲ ስለ ዝኾነ ኣብ መጻኢ ብዝሓየለ ክድፋኣሉ ብምዝኻር ንወደብቱ ምስጋና ኣቕሪቡ። ኩባንያ መጓዓዝያ ሓራት ሞያዊ ዓቕሚ ኣባላቱ ብምዕባይ ተወሰኽቲ ኣውቶቡሳት ብምውፋርን ዝርግሐ መስመራቱ ብምስፋሕን ዝህቦ ኣገልግሎት ንምምዕባልን ሓያል ጻዕሪ የካይድ ኣሎ። መንግስቲ ንምዕባለ እቲ ኩባንያ ብዝገብሮ ዘሎ ወፍሪ ሎሚ ዓመት ቁጽሪ ኣውቶቡሳት ናብ 495 ኪላዊ ዓቕሚ ሰቡ ድማ ናብ 1100 ክብ ብምባሉ ኣብ መላእ ሃገር ኣገልግሎት ዝህበሉ መስመራት 158 ከም ዝበጽሐ ሓላፊ ምምሕዳር እቲ ኩባንያ ኣቶ ሙሴ ገዛኢ ሓቢሩ። ብዘይካቶም ካብ ሞያዊ ኣብያተ ትምህርቲ ተመሪቖም ናብቲ ትካል ዝምደቡ መንእስያት፣ ብመገዲ ሚኒስትሪ ዕዮን ማሕበራዊ ድሕነትን ዝመጹ 45 ደቂ ስውኣትን ጽጉማት ወገናትን ብውሽጣዊ ዓቕሚ ብቑዕ ስልጠና ቀሲሞም ከም እተመረቑ፣ እዚ ድማ ኣብ ምድራዕ ዝጸንሐ ዓቕሚ ዓቢ ኣስተዋጽኦ ከም ዘለዎ ኣቶ ሙሴ ብተወሳኺ ገሊጹ። ድሕነቱ ዝተሓለወ ስሉጥ ኣገልግሎት ብርትዓዊ ዋጋ ምሃብ ካብ ቀንዲ ዕላማታት ናይቲ ኩባንያ ምዃኑ ብምጥቃስ፣ በብእዋኑ ኣብ መካይንን መራሕተንን ዝግበር ናይ ጥዕና መርመራታት ነዚ ንምርግጋጽ ዝዓለመ ከም ዝኾነ ኣረዲኡ። ሓለፍቲ ኣሃዱታት ቴክኒክ ብወገኖም፣ ኩባንያ መጓዓዝያ ኩባንያ ሓራት ኣብ ርእሲ እቲ ዝህቦ ኣገልግሎት ማእከል መሰጋገሪ ሞያዊ ፍልጠት ምዃኑ ብምጥቃስ፣ እዚ መርኣያ ናይቲ ኣብ መንእሰያት ዝግበር ዘሎ ወፍሪ ከም ዝኾነ ኣነጺሮም። መንእሰያት ኣባላት እቲ ትካል ድማ ነቲ ኣብ ማእከል ሞያዊ ስልጠናታት ሳዋ ዝቐሰምዎ ስልጠና ኣብቲ ትካል ብግብርን ክልሰ ሓሳብን ከም ዝድርዕዎ ብምብራህ፣ ዝሓሸ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ኩባንያ መጓዓዝያ ሓራት ካብ 2003 ብ19 ሚኒባሳት ዝተበገሰ ኣብ ኣገልግሎት ህዝባዊ መጓዓዝያ ዝነጥፍ ሃገራዊ ኩባንያ እዩ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪ ንኣህጉራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኣብ ውሽጣዊ ጉዳያት ኣፍጋኒስታን ምትእትታው ክትገብር ከም ዘይፍቅድ ጣሊባን ሓቢሩ። ጣሊባን ነዚ ዝገለጸ ወከልቲ ክልቲኦም ወገናት ድሕሪ ምውጻእ ሰራዊት ኣሜሪካ ካብ ኣፍጋኒስታን ንፈለማ እዋን ብ9ን 10ን ጥቅምቲ ኣብ ከተማ ኣዶሓ ቀጠር ኣብ ዘካየድዎ ርክብ እዩ። ጉዳይ ኣፍጋኒስታን ንህዝቢ ኣፍጋኒስታን ጥራይ ከም ዝምልከት ዝሓበረ ጣሊባን፣ ኣብ ውሽጣዊ ጉዳያት ሃገሩ ንዝግበር ምትእትታው ምላሽ ከም ዝህበሉ ኣጠንቂቑ ኣሎ። ኣብዚ ድሕሪ ምስሓብ ኣሜሪካ ካብ ኣፍጋኒስታን ናይ ፈለማ ዝኾነ ርክብ፣ ጉዳይ ፋይናንስያዊ ደገፍ ንኣፍጋኒስታን ከም ኣጀንዳ ከም እተለዓለ ተገሊጹ። ይኹን እምበር፣ ብዛዕባ እቲ ኣጀንዳ ንዝተበጽሐ ስምምዕ ዝገልጽ ሓበሬታ ዛጊድ የለን። ካብ መፋርቕ ዝሓለፈ ወርሒ ነሓሰ ንኣፍጋኒስታን ዘመሓድር ዘሎ ጣሊባን፣ ዛጊድ ከም መንግስቲ ኣፍልጦ እኳ እንተዘይረኸበ፣ ብርክት ዝበላ ሃገራት ንዲፕሎማስያዊ ዘተ ይዕድምኦ ከም ዘለዋ ግና ይጥቀስ። ሩስያን ቱርክን ምስ ጣሊባን ክዘራረባ ቅሩብነት ከም ዘለወን ኣብ ዝሓለፈ ቀረባ ግዜ ምግላጸን ዝዝከር እዩ። ኣብ ሩስያ ሎሚ 10 ጥቅምቲ ብዘጋጠመ ሓደጋ ምውዳቕ ነፋሪት ብውሕዱ 16 ካብ ተሳፈርታ ከም ዝሞቱ ተቓሊሑ። እታ 22 ሰባት ኣሳፊራ ዝነበረት ነፋሪት ኣብ ኣውራጃ ታታሪስታን ኣብ ውሽጣዊ በረራ እንከላ ዛጊድ ጠንቁ ብዘይተፈልጠ ምኽንያት ወዲቓ ከም ተሓምሸሸት ሰብ መዚ ሲቪላዊ ኣቪዬሽን ሩስያ ኣፍሊጦም ኣለዉ። ጠንቂ እቲ ሓደጋ ንምልላይ መርመራ ይካየድ ከም ዘሎ እቶም ሰበ ስልጣን ሓቢሮም። ኣብ ሩስያ ብዘጋጥም ተደጋጋሚ ሓደጋታት ምውዳቕ ነፈርቲ ሰብኣዊ ክሳራታት ክወርድ ምጽንሑ ዝጠቐሱ ጸብጻባት፣ ኣብ ዝሓለፈ ወርሓት ሓምለን መስከረምን ብዝተኸስተ ክልተ ሓደጋታት ብጠቕላላ 34 ሰባት ከም ዝሞቱ የረድኡ። ናይ መወዳእታ ዜና። ስነ ህይወታዊ ብዙሕነት ብደረጃ ዓለም ኣዝዩ ከም ዘንቆልቆለ ጸብጻባት ኣከባቢ ሓቢሮም። ብመሰረቶም ጸብጻባት ካብ 1970ታት ቁጽሪ መጥበውቲ ኣዕዋፍ፣ ዓሳታት፣ ለመምትን ምድሪ ማያውያንን ብገምጋም ብኣስታት 70 ሚእታዊት ከም ዝጎደለ ተፈሊጡ። ኣስታት ሓደ ርብዒ ዓሌታት እንስሳታትን ኣትክልትን ሓደጋ ምጽናት ኣንጸላልይዎም ከም ዘሎ እቶም ጸብጻባት ብተወሳኺ ኣረዲኦም። ብሰንኪ ክሊማዊ ነውጺ ዝስዕብ ዘሎ ሓደጋታት ባርዕ፣ ዕልቕልቕን ካልእ ባህርያዊ ሓደጋታትን ጠንቂ ናይቶም ኣሉታዊ ተርእዮ ምዃኑ ክኢላታት ኣከባቢ ይጠቕሱ። ክሊማዊ ነውጺ ንምግታእ ዕቱብ ስጉምቲ ምስ ዘይውሰድ፣ ቁጽሪ ሓደጋ ምጽናት ዘንጸላልዎም እንስሳታትን ኣትክልትን ኣብ ዝመጽእ ቀረባ ግዜ ብዕጽፊ ክውስኽ ከም ዝኽእል እቶም ክኢላታት ኣጠንቂቖም ኣለዉ። ንሎም ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ኤርትራውያን ነበርቲ ሕቡራት ኢማራት ዓረብ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ንኡስ ዞባ ጎልጅ ኩነታት ዘራእቲ ጽቡቕ ከም ዘሎ ጨንፈር ሚኒስትሪ ሕርሻ ገሊጹ። ኣብ ዜናታት ወጻኢ፣ ኣሜሪካ ኣብ ውሽጣዊ ጉዳያት ኣፍጋኒስታን ምትእትታው ክትገብር ከም ዘይፍቅድ ጣሊባን ሓቢሩ። ኣብ ሩስያ ኣብ ዘጋጠመ ሓደጋ ምውዳቕ ነፋሪት ብውሕዱ 16 ሰባት መይቶም። ስነ ህይወታዊ ብዙሕነት ብደረጃ ዓለም ኣዝዩ ከም ዘንቆልቆለ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝስዕብ መደብ ንሌላ ንንኡስ ዞባ ሎጎ ዓንሰባ ዘላሊ መደብ ይኸውን። ብወገነይ ግን ሰላም።